ሰላም፣ ከመይ ተምስዩ ክቡራት ተኸታተልትና? ነዚ ሰዓት ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣለና። ኣቐዲመ ንምክትታልኩም ብኽብሪ ዝዕድም ማክዳ ሓጎሴ። ፈለማ ቀንዲ ርእስታቶም። ሎሚ ብዝተገብረ መርመራታት 10 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 13 ድማ ተፋንዮም። ወነንቲ ብባትሪ ዝንቀሳቐሳ ሞተር ብሽክለታታት ንዝወጸ መምርሒ ብግቡእ ከተግብሩ ፖሊስ ትራፊክ ጸዊዑ። ኣብ ዓሰብ ንጥፈታት ወሃብቲ ኣገልግሎት ትካላት ንምምዕባል ተዘትዩ። መንግስቲ ጃፓን ዝተበከለ ማይ ኒውክሌሳዊ ትካል ፉኩሺማ ናብ ባሕሪ ንምፍሳስ ዘውፅኦ ውጥን ተቓውሞ ይገጥሞ ኣሎ። ዓለማዊ ባንክ ቻይና ኣብ ቁጠባዊ መዳይ ተርእዮ ንዘላ እወታዊ ጉስጓስ ሞጊሱ። ኣብ ብራዚል ሓደጋታት ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። ዝርዝር ዜና ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸብን መመርመርን ማእከላት ዞባታት ማእከል፣ ሰሜናዊ ቀይሕ ባሕርን ዓንሰባን ብዝተገብረ ናይ ላቦራቶሪ መርመራታት 10 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሸውዓተ ካብ ዞባ ማእከል፣ ማለት ኣርባዕተ ካብ መወሸቢ ማእከል፣ ሰለስተ ድማ ካብ መመርመሪ ማእከላት ኮይኖም፣ ኣድራሽኦም ዕዳጋ ሓሙስ፣ ኣኽርያን ደቀምሓረን፣ ከምኡውን ክልተ ካብ መመርመሪ ማእከላት ኣፍዓበት ዞባ ሰሜናዊ ቀይሕ ባሕሪ፣ ሓደ ድማ ካብ መመርመሪ ማእከል ሓጋዝ ዞባ ዓንሰባ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 13 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 7817 በጺሑ ኣሎ። 7593 ካብዚኦም ሓውዮም ዝተፋነዉ፣ 70 ብሞት ዝተፈለዩ፣ 154 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 22 ታሕሳስ 2021። ብባትሪ ዝንቀሳቐሳ ሞተር ብሽክለታታት ሓደጋታት ብምክልኻል ድሕነት ንምውሓስን ገበናት ንምግታእን ብበዓል መዚ መጓዓዝያ ምድሪ ንዝወፀ መምርሕን ኣዋጅ ትራፊክ ጽርግያን ብግቡእ ከተግብራ ፖሊስ ትራፊክ ጸዊዑ። ኣብ ፖሊስ ኤርትራ ሓላፊ ንኡስ ጨንፈር ፖሊስ ትራፊክ ሌተናል ኮሎኔል መሓሪ ንጉሰ ምስ ኤሪና ኣብ ዘካየዱ ቃለ መሕተት፣ ብመሰረት እቲ ካብ መጀመርታ ወርሒ ጥሪ ክሳብ መወዳእታ ወርሒ መጋቢት 2022 ኣብ ዘሎ ግዜ ክትግበር ተወሲኑ ዘሎ መምርሒ፣ ብባትሪ ዝሰርሓ ሞተር ብሽክለታታት ምድበን ምስ ብነዳዲ ዝንቀሳቐሳ ተሽከርከርቲ ስለ ዝኾነ፣ ወነንተን ተቐላጢፎም ዘድሊ ቅጥዕታት ከማልኡ ኣዘኻኺሩ። ብባትሪ ዝንቀሳቐሳ ሞተር ብሽክለታታት በቲ ብነዳዲ ዝንቀሳቐሳ ሞተር ብሽክለታታት ክንቀሳቐሳሉ ዘይፍቀድ ጎደናታት ክንቀሳቐሳ ክልኩል ምዃኑ ዝሓበረ ሌተናል ኮሎኔል መሓሪ፣ ዝኾነ ጥሕሰት መቕጻዕቲ ከም ዘስዕብ ኣነጺሩ። ሰለስተ እግሪ ንዘለወን ናይ ጽዕነት ብሽክለታታት ብዝምልከት ድማ ሌተናል ኮሎኔል መሓሪ ልዕሊ ፍርቂ ኩንታል ክጽዕና ከም ዘፍቅድ ብምሕባር፣ ክሳብ ብምህጋር ዝበጽሕ ስጉምቲ ክውሰደለን ምዃኑ ኣጠንቂቑ። ኣብ ሕምብርቲ ንኡስ ዞባ ጋላ ነፍሒ ኣስታት 14 ሚልዮን ናቕፋ ወጻኢ ዝተገብረሉ ፕሮጀክት መስኖኣዊ ልምዓት፣ ሚኒስተር ሕርሻ ኣቶ ኣረፋይነ በርሀን ኣመሓዳሪ ዞባ ማእከል ኣቶ ፍስሃየ ሃይለን ኣብ ዝተረኽብሉ ስነ ስርዓት ትማሊ 21 ታሕሳስ ተመሪቑ። ወኪል ክፍሊ ሕርሻን መሬትን ዞባ ማእከል ኣቶ ኣስራት ሃይለ ኣብ ዘስምዖ ቃል፣ እቲ ኣብ ትሕቲ ዲጋታት ማይ ነፍሕን ሸኻን ዝተዋደደ ብዙሕ ረብሓታት ዘለዎ ፕሮጀክት፣ ዕላምኡ ንኽሰምርን ዕድመ ንኣገልገልቱ ከነውሕን ሓረስቶት ብግቡእ ክጥቀምሉ ጸዊዑ። ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስ ብግድኡ፣ ነቲ ፕሮጀክት ንምድንፋዕ ኣብ ማይ ኩዖታት ከትርታት ከም እተሰርሐን ክልተ ዒላታት ከም እተዃዕታን፣ ከምኡውን ብስሕበት ነቲ ናይ ሕርሻ መሬት ዘስቲ ባስካ ኣብ መስርሕ ከም ዝርከብ ገሊጹ። እቲ ፕሮጀክት ሓረስቶት እቲ ከባቢ ተጠቀምቲ ምዕቡል ትሕተ ቅርጻዊ ሕርሻ ክኾኑ ከም ዘብቅዖም ዝጠቐሰ ኣቶ መሓሪ፣ ንኣገባብ ኣጠቓቕምኡ ዝከታተላ ኮሚተታት ተመዚዘን ምህላወን ሓቢሩ። ቀንዲ ዕላማ እቲ ፕሮጀክት ምዕቡል መስኖኣዊ ትሕተ ቅርጺ ብምትእትታው፣ ሃልኪ ጸጋታትን ጉልበትን ንምንካይን እቶትን እቶታውነትን ንምድንፋዕ እዩ። ኣብ ትሕቲ ዲጋታት ማይ ነፍሕን ሸኻን ዝለምዕ 32 ሄክታር ጀራዲን ከም ዘሎ፣ ኣብኡ ዝነጥፉ 346 ሓረስቶት ድማ ልምዓታዊ ንጥፈታቶም ከም ዘካይዱ፣ ኣብ ክፍሊ ሕርሻን መሬትን ዞባ ማእከል ሓላፊ ኣሃዱ ልምዓት መስኖ መንእሰይ ኣቤል ወልደጋብር ኣፍሊጡ። ኣብ ንኡስ ዞባ ሓልሓል ነበርቲ ምምሕዳራት ከባቢ ቀርጸትን መለብሶን ሕጽረት ኣብ ከባቢኦም ዝርከባ ኣብያተ ትምህርቲ ብምምላእ ዝህብኦ ኣገልግሎት ንምዕዛዝ ተበግሶታት ይወስዱ ኣለዉ። ኣብ ምምሕዳር ከባቢ ቅርጸት ናይ እትርከብ ብኮም ዝተዋደደት ቤት ትምህርቲ ማእከላይ ደረጃ ሰማያት ርእሰ መምህር መምህር እድሪስ ሓምድ ንኤሪና ኣብ ዝሃቦ ሓበሬታ፣ እታ ቤት ትምህርቲ ዝተማልአ ትሕተ ቅርጺ እኳ እንተዘይብላ፣ ብሰንኪ ርሕቀት ቤት ትምህርቲ ካብ መኣዲ ትምህርቲ ርሒቐን ዝነብራ ደቂ ኣንስትዮ ንኽቕጽላ ዝምስገን ኣስተዋጽኦ ትገብር ከም ዘላ ብምጥቃስ፣ ንምምዕባላ ሚኒስትሪ ትምህርትን ምምሕዳር ዞባ ዓንሰባን ኣበርክቶ ክገብሩ ተላብዩ። ነበርቲ ብግድኦም ኣብ ከባቢኦም ዘሎ ሕጽረት ናይ ካልኣይ ደረጃ ኣገልግሎት ትምህርቲ ንምቅላል፣ ንተምሃሮ ታሽዓይን 10ይን ክፍሊ መምሃሪ ዝኸውን ተወሰኽቲ ክፍልታት ክሰርሑ ድልውነቶም ኣረጋጊጾም። ብተመሳሳሊ ኣብ ምምሕዳር ከባቢ መለብሶ እትርከብ ኣብ 2019 ብኮም ዝሰረቱ ወፈራታት ዝተሰርሐትን ንኣስታት 1000 ተምሃሮ ኣብ ዳሳት ስሩዕ ኣገልግሎት ኣብ ምሃብ እትርከብን ቤት ትምህርቲ ኣነስር መሰረታዊ ጠለባታ ክማልኣላ ዕቱብ ተበግሶ ክውሰድ ርእሰ መምህር እታ ቤት ትምህርቲ መምህር ያሲን ሮመዳን ጸዊዑ። ንተበግሶታት ነበርቲ ዘሞገሰ ሓላፊ ኣገልግሎት ትምህርቲ ኣብ ንኡስ ዞባ ሓልሓል መምህር ዑስማን መሓመድ ኣደም ብወገኑ፣ ሕጽረታት እተን ኣብያተ ትምህርቲ ንምምላእ ጨንፈር ሚኒስትሪ ትምህርቲ ዞባ ዓንሰባ ቆላሕታ ክገብረለን ኣዘኻኺሩ። ክፍሊ ቱሪዝም ዞባ ደቡባዊ ቀይሕ ባሕሪ ብቕዓት ወሃብቲ ኣገልግሎት ትካላት ክብ ኣብ ምባል ዘተኮረ ርክብ ብ18 ታሕሳስ ምስ ወነንቲ ትካላት ከተማ ዓሰብ ኣካይዱ። ወኪል ናይቲ ክፍሊ ኣቶ ዓብደላ ሕዛም ኣብ ዝሃቦ መግለጺ፣ ንኣገዳስነት ጽላት ቱሪዝም ኣብ ቁጠባ ብምጥቃስ፣ ትካላት ወሃብቲ ኣገልግሎት ኣብዚ መዳይ እዚ ዓብዪ ኣስተዋጽኦ ስለ ዘለወን፣ ዝህብኦ ኣገልግሎት ብቕዓቱ ዝሓለወ ክኸውን ኣተሓሳሲቡ። ጽሬት፣ ጽፈትን ኣቕርቦትን ኣብ ምስሓብ ዓማዊል ዝህልዎ ግደ ቀሊል ስለ ዘይኮነ፣ ትካላት ወሃብቲ ኣገልግሎት ነዚ ዘማልአ ክኾና ዕቱብ ቆላሕታ ዝወሃቦ መዘኻኸሪ ኣቶ ዓብደላ፣ ወነንቲ ኣተኩሮ ክገብርሉ ተማሕጺኑ። ተሳተፍቲ ብወገኖም ኣብ ብቕዓት ዝህብዎ ኣገልግሎት ዘተኮረ ኣስተምህሮታትን ጎስጓሳትን ቀጻልነት ክህልዎን ማሕበር ወሃብቲ ኣገልግሎት ንምሕያል ክስርሓሉን ተላብዮም። ኣብ ንኡስ ዞባ ማይ ዓይኒ ን30 ወከልቲ ጥዕና ዓዲ ኣብ ኣገባባት ምትሕልላፍ ሕማም ዓሶን ኣገዳስነት ጽሬት ኣከባብን ዘተኮረ ስልጠና ተዋሂቡ። እቲ ኣብ ምክትታል መደባት ጽሬትን ኩነታት ሕማም ዓሶን ንዝነጥፉ ወገናት ዝተዋህበ ስልጠና፣ ምልክታት ሕማም ዓሶ፣ ጠንቅታት፣ ኣገባብ ምትሕልላፉን ሜላታት ምክልኻሉን ከምኡውን ግቡእ ተጠቃምነት ናሙስያ ዘጠቓለለ ምንባሩ ወኪል ኤሪና ሓቢሩ። ተሳተፍቲ ኣብ ዝሃብዎ ርእይቶ፣ እቲ ኣስተምህሮ ንነብሶምን ንዘገልግልዎ ህዝብን ኣዝዩ ኣገዳሲ ምዃኑ ብምጥቃስ፣ ጽሬት ከባቢኦም ንምውሓስ ከይተሓለሉ ከም ዝሰርሑ ኣረጋጊጾም። ኣመሓዳሪ ንኡስ ዞባ ማይ ዓይኒ ኣቶ ኣሕመድ ዑስማን ኣብ ዘስምዖ ቃል፣ ሰልጠንቲ ዕላማ ዝቐሰምዎ ፍልጠት ተገንዚቦም፣ ብሕማም ዓሶ እትሓልፍ ህይወት ከይትህሉ ኣበርቲዖም ክሰርሑ ኣዘኻኺሩ። ዝስዕብ ዜና ወጻኢ ክቡራት ተኸታተልቲ፣ ድሕሪ ዝሓጸር መሰጋገሪት ክንምለስ። ኣብ ዜናታት ወጻኢ፣ መንግስቲ ጃፓን ዝተበከለ ማይ ኒክሌሳዊ ትካል ፉኩሺማ ናብ ባሕሪ ንምፍሳስ ዘውጽኦ ውጥን ካብ ህዝቡን ጎረባብቲ ሃገራትን ተሪር ተቓውሞ ይገጥሞ ኣሎ። ኣብቲ ትካል ኣብ 2011 ድሕሪ ዘጋጠመ ምንቅጥቃጥ ምድርን ንሱ ዘስዓቦ ሱናሚን ልዕሊ 1.3 ሚልዮን ቶን ማይ ከም እተበከለን ናበይ ከም ዝፈስስ ኣብ ዝርዝር ከም ዝጸንሐን ጸብጻባት የረድኡ። መንግስቲ ጃፓን ነዚ ሓደገኛ ፈሳሲ ካብ 2023 ናብ ማያዊ ኣካላት ከወግዶ እኳ ወጢኑ እንተሎ፣ ከስዕቦ ዝኽእል ብከላ ቀሊል ከም ዘይከውን እዮም ዝተፈላለዩ ወገናት ክገልጹ ጸኒሖም። እቲ መንግስቲ ክስዕብ ንዝኽእል ጉድኣት ንምግታእ ዘድሊ ትሕተ ቅርጺ የዋድድ ከም ዘሎ እዩ ዝግለጽ። እቲ ረሳሕ ፈሳሲ ኣብ ማያዊ ኣካላት ኣብ ልዕሊ ዝነብሩ እንስሳታት ብቐሊል ዘይግመት ሃስያ ከየስዕብ ክኢላታት ብኣግኡ ከጠንቅቑ ጸኒሖም ኣለዉ። ነቲ ረሳሕ ፈሳሲ ሙሉእ ብሙሉእ ንምእላይ ካብ 20 ክሳብ 30 ዓመታት ክውሰድ ከም ዝኽእል መንግስቲ ጃፓን ኣሚቱ ኣሎ። ዓለማዊ ባንክ ቻይና ኣብ ቁጠባዊ መዳይ ተርእዮ ንዘላ እወታዊ ጎስጓስ ሞጊሱ። ቁጠባዊ ገስጋስ ቻይና ኣብ ምምዕባል መነባብሮ ህዝባ ጥራይ ዘይኮነ፣ ኣብ ቁጠባ ካልኦት መሻርክቲ ሃገራት እውን እወታዊ ተራ ይጻወት ከም ዘሎ ዓለማዊ ባንክ ኣረዲኡ። ቻይና ካብ ዝሓለፈ ቀረባ ዓመታት ብዓይነትን ብዝሕን እወታዊ ቁጠባዊ ምዕባለታት ተመዝግብ ከም ዘላ እዩ እቲ ባንክ ሓቢሩ። መጠን ናይ ወጻኢ ንግዲ ቻይና ዘርእዮ ዘሎ ቀጻሊ ገስጋስ ቁጠባኣ ዓመታዊ ብገምጋም ብኣስታት 6% ክዓቢ ከም ዘኽኣሎ ጸብጻባት የረድኡ። ቻይና ኣብ ቁጠባ ጥራይ ዘይኮነት፣ ኣብ ቴክኖሎጂ፣ ጠፈርን ካልኦት ጽላታት እውን ጽቡቕ ምዕባለ ተመዝግብ ከም ዘላ እቶም ጸብጻባት ብተወሳኺ የረድኡ። ካብ ዝሓለፈ ሰሙን ኣብ ሰሜናዊ ምብራቕ ብራዚል ተኸሲቱ ዘሎ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ከቢድ ንዋታውን ሰብኣውን ክሳራታት ከም ዘውረደ ተገሊጹ። ብሰንኪ እቲ ተፈጥራዊ ሓደጋ ዛጊት 14 ሰባት ክሞቱ እንከለዉ፣ ኣስታት 280 ድማ ከቢድን ፈኲስን መጉዳእቲ ከም ዝወረዶም ሰብ መዚ ብራዚል ሓቢሮም። ብዘይካዚ ኣብ ትሕቲ ቅርጺ ብሓፈሻ፣ ኣብ ኣባይትን ንብረትን ድማ ብፍላይ ከቢድ ዕንወት ከም ዝወረደ እቶም ሰብ መዚ ብተወሳኺ ኣረዲኦም። ብሰንኪ እቲ ዕልቕልቕ ልዕሊ 300,000 ሰባት ብኣሉታ ከም እተጸልዉ ዝጠቐሱ ጸብጻባት፣ ኣብ 63 ከባቢታት ህጹጽ ናይ እዋን ሓደጋ ድንጋጌ ተኣዊጁ ከም ዘሎ ሓቢሮም። ምስ ሃገራት ምዕራብ ተተፋኒና ዘላ ኢራን፣ ኣብ ወሽመጥ ዓረብ ንሓሙሽተ መዓልታት ዝቕጽል ወተሃደራዊ ልምምድ ትማሊ 21 ታሕሳስ ጀሚራ። ከም ኣካል እቲ ልምምድ ፈተነ ባለስቲክን ክሩዝ ሚሳይላትን ከም ዘካየደት ሓለዋ ሰውራ ኢራን ኣፍሊጡ። እዚ ሓድሽ ፈተነ እስራኤል ኣብ ልዕሊ ኒክለሳዊ ትካላት ኢራን መጥቃዕቲ ከተካይድ ከም እትኽእል ተጠንቅቕ ኣብ ዘላትሉ እዋን ይካየድ ብምህላው፣ ወተሃደራዊ ተልእኾ ከም ዘለዎ ተንተንቲ ይእምቱ። ኢራን ኣብ ልዕሊ ኒክለሳዊ ትካላታ ክውሰድ ንዝኽእል መጥቃዕቲ ዓጸፌታ መልሰ ግብሪ ከም እትህበሉ እያ እትሕብር። ኢራን ናብ እስራኤል ከምኡውን ናብቲ ዞባ ዝርከብ መዓስከራት ኣሜሪካ ክበጽሕ ዝኽእል ባሊስቲክ ሚሳይላት ከም እትውንን እያ እትገልጽ። ምትፍናን ኢራንን ሃገራት ምዕራብን በብእዋኑ እናኸረረ ይመጽእ ከም ዘሎ ጸብጻባት ይጠቕሱ። ሩስያ ትማሊ 21 ታሕሳስ ኒውክሌር ክዋደደለን ዝኽእል ክልተ ዝተረቓቓ ሳብማሪናት ናብ መሳርዕ ምክልኻላ ከም ዝጸንበረት ኣፍሊጣ። እቲ ወተሃደራዊ ገስጋስ ኣብ ምድንፋዕ ዓቕሚ ሓይሊ ባሕሪ ሩስያ ኣገዳሲ ኣበርክቶ ከም ዝህልዎ ፕረዚደንት ቭላድሚር ፑቲን ገሊጾም። ምስ ሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ ተፈሓፊሓ ዘላ ሩስያ፣ ኣብ ዝሓለፈ እዋናት ልዕሊ ፍጥነት ድምጺ ክውንጭፍ ዝኽእል ሚሳይላት ከም ዝፈተነት ኣይርሳዕን። ናይ መወዳእታ ዜና ፈረንሳ። ኣብ ፈረንሳ መዓልታዊ ካብ ዝምዝገብ ዘሎ መልከፍቲ ኮሮና ቫይረስ እቲ 20% ብሓድሽ ጅር ኦሚክሮን ዝሰዓበ ምዃኑ ሰብ መዚ ጥዕና እታ ሃገር ኣፍሊጦም። ብመሰረት እቲ ሓበሬታ ብገምጋም ሓደ ካብ ሓሙሽተ ሰባት ብኦሚክሮን ከም ዝልከፉ ተፈሊጡ። ኣብ ፈረንሳ ኣብ ዝሓለፈ 24 ሰዓታት ጥራይ ልዕሊ 73,000 ሰባት ከም እተለኽፉን ዝበዝሑ ካብኣቶም ኣብ ከተማ ፓሪስ ምዃኖምን ጸብጻባት ይጠቕሱ። ኦሚክሮን ብፍላይ ኣብ ሃገራት ኤውሮጳን ኣሜሪካን ብናህሪ ይላባዕ ከም ዘሎ፣ ከም ሳዕቤኑ ድማ ሓያሎ ሃገራት ኣፋኺሰንኦ ንዝጸንሓ እገዳታት ዳግማይ የትርርኦ ኣለዋ። ካብ ዝሓለፈ ቀረባ መዓልታት ኣብ ኣሜሪካ መዓልታዊ ኣስታት 120,000፣ ኣብ ብሪጣንያ ድማ ኣስታት 90,000 ሰባት ብኮሮና ቫይረስ ክልከፉ ምጽንሖም ይጥቀስ። ሓፈሻዊ ዜና ንምዝዛም ኣርእስቲ ክንደግም። ሎሚ ብዝተገብረ መርመራታት 10 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 13 ድማ ተፋልዮም። ወነንቲ ብባትሪ ዝንቀሳቐሳ ሞተር ብሽክለታታት ንዝወጸ መምርሒ ብግቡእ ከተግብሩ ፖሊስ ትራፊክ ጸዊዑ። ኣብ ዓሰብ ንጥፈታት ወሃብቲ ኣገልግሎት ትካላት ንምምዕባል ተዘትዩ። መንግስቲ ጃፓን ዝተበከለ ማይ ኒክለሳዊ ትካል ፉኩሺማ ናብ ባሕሪ ንምፍሳስ ዘውጽኦ ውጥን ተቓውሞ ይገጥሞ ኣሎ። ዓለማዊ ባንክ ቻይና ኣብ ቁጠባዊ መዳይ ተርእዮ ንዘላ እወታዊ ገስጓስ ሞጒሱ። ኣብ ብራዚል ሓደጋታት ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። ሓፈሻዊ ናይ ሰዓት ዜና ኣብዚ ይዛዘም። ክቡራት ተኸታተልቲ፣ ብሩኽ ምልእቲ።